ሰላም ሰላም፣ ከመይ ኣለኽን ኣብ ኩሉ ኩርናዓት ዓለም ትርከባ ኣሕዋተይ? ዘሐጉስ ብስራት ሒዘልክን መፂአ ኣለኹ። ብፍላይ ድማኒ ኣብ ሞዴልን ፋሽንን ትግደሳ። ዓለም ለኻዊ ውድድር ወይዘሪት ኤርትራ ደጋውን ውሽጣውን ጽባቐ ኤርትራውያን ደቂ ኣንስትዮ ንምጉላሕ ኣብ ዝተፈላለየ ሃገራት ክካየድ እዩ። ኣብ ኤርትራ፣ ዩጋንዳ፣ ኢትዮጵያ፣ ዓባይ ብሪጣንያ፣ ጀርመን፣ ሽወደን፣ ዴንማርክ፣ ኖርወይ፣ ሆላንድ፣ ስዊስ ክካየድ እዩ። ሞዴላት ኣብ ትቕመጣሉ ሃገር ተመዝጊብክን ክትወዳደራ ትኽእላ ኢኽን። ኣብ ነፍሲ ወከፍ ሃገር ዝተዓወተት ሞዴል ገንዘባዊ ሽልማት፣ ኣምባሳደር ትካል ወይዘሪት ኤርትራ፣ ከምኡ ድማኒ ካልእ ናይ ትምህርቲ ዕድላት ክኽፈተላ እዩ። ምዝገባ ኣብታ ሉል ናይ ኣፍሪቃ እትፍለጥ ሃገረ ዩጋንዳ ክጅመር እዩ። ካብ ዕለት 2 ክሳብ ዕለት 5 ለካቲት ዘሎ መፂኽን ክትምዝገባ ትኽእላ ኢኽን።